حدش كيدان سرعة منصح أب 3 درجات يغفل إذا دما قداماي نقويتا أمينكا نسرعته كتسعد توسن كالاي أبغزي أبير بسم كريستوس يسوس داقم تولدن منفس أملاخ تقبلن سالساي بقدسنان بمنفس غزي أبير إننا بركا نتي سرعة غزي أبير كتحلو تئزز أبكم زعينة هوتن كلها بزغونة يكون منقدي حاتيات انتقبركا بسم كريستوس يسوس تنسحن بسمو دما محرت تقبلن أب حدش كيدان أمرون مصراي على أملاخ كم نايفوس حيلي كوينو كسرحن كله دم يسوس كريستوس دما نستفعل عليه حاتيات مصراي منفسه حيلي كوينو يسرح سرعة من صحن حدش كيدان بغال أملاخن بدم يسوس كريستوسن كخون كله نايبلوي كيدان سرعة من صح دما بدم إنساتاتن بسرعة متعرق كهناتن يقبر نبرا أبلوي كيدان لتناي متعرق من قدي بسرعة كهنات بسقاوي من قدي يقبر نبرا أو حدش كيدان قنا اتنسب مس أملاخ زت عرق يسوس كريستوس بعلي منبر إذا مززي نغالق سبايتو هبن سلازي سرعة من صحنا يبلوي كيدانن ني حدش كيدانن فللي كمزي أقدمو استقلت سيوز مسل سرعة من صح طاوطاويان أب عالم طاوطاويان هايمانوتات مقليا سلازي بلوم لأناتهم سرعة من صح سلازلوهم وسن مقلتي كوهابلو زك على يكونن انتخونا قن مبزحتهم وي مسناي بلوي كيدان زمساسل سرعة من صح ويكا مسناي حدش كيدان سرعة من صح زمساسل يتكمو إذا زخونوا له مغنيات دما كان مصحف قدس بزح حقتات وسيدهم مستيناتهم حقي أزاميدهم كخدو سلازدليهم نابنت ناي مسلمنا سرعة من صح بقلا وقنو مسناي بلوي كيدان يمساسل اتزبزح كفلو قنا بطاوتاوي سرعة استعبل ليو كومو دما كاثوليكن توهادون بتي حدا وقنوم مسناي بلوي كيدان سرعة زمساسل سرعة من صح يتقامو هابرسزي اتطاوتاوي سرعة دما كما أسر نايت امنتهم يتقاملو اتطاوتاوي سرعتهم دما بسم مريم وي بسم ملأختي ويون بسم استفلاليو دق سبات أبلكا ناملاخ مركاب زبلا استمرويو قلي كابتي استقاملو طاوتاوي سرعة نايتوهادو سرعة منصح كم أبنت كرئي كال نايمنت توهادو سرعة منصح هب 3 درجات يغفل قداماي أبزدل خيون زمرت كيون جزء قدوس قربان تقبل كامنته كلاي أبزبن إرجان كامنته سالساي سرعة منته دحري موت قداماي أبزدل خيون أبزمرت كيون جزء قدوس قربان تقبل كامنته توهدو نايرسهم من قدي زغتلو تأطاوينهم كما منتي أملاخ زمسلهم قربت أباقيع سلازلبسو قنا أزيوم مدينة قرتيوم سلازي زياتهم كاسيلكا أتكويركا بمرأين بمنفس أملاخ بمخوانن ترايخا نمننتهم كتستوعلون كتفلتون تخل انتخونا قن كل نقر بفريقو من انتخقهاتي لسرعة أملاخ زيكونس لسرعة قزاء رسوم الناس عابو لسيت أنزخو نفرا النافر يوم زنبرو أبتيناي من صح سرعة أمنتهم حادثة كنته زخل قدوس قربان دحري موصاديو أتي قدوس قربان زوسد دما بعد ما عبي زبلن بعل حدارن زخونه كخونا له ويبلو بتوسخي سبيتو زموتو وي سبايا زموتا وي دما قدم مرعا قدوس قربان كوسد كقدسن زدله يفقدلو اتسب وشتو كم زخونه يكون بزي قدس قدوس قربان مسوسده شعو كم زقدس يامنو ازي كامني حدش كيدان سرعه من صح زوسدو كخون كلو انتخونا كن نحدش كيدان سرعة منصح بقدوس قربان أبيلكا يكونن زكاد قدوس قربان سي نتوم منفس أملاخ الزلوهم نتوهات سبات المذكرتا إلهم كوستوه بكرسوس زت سرعاتيو أمبر زي نتوه سب نزل جرزي كوست تبهايلو زت سرعة يكونن قدوس قربان زي تقدسو سبات انتو سيدومو مرقم يوسعبهم تخطلتي سرعة توهادو قنا نتوم حتى أن زخونو سبات منتي كنتهن كقدسون لهم يوم زوسدوه ازقنا
ዝተራቀቀ መንገዲ ሰይጣን ዘዳለዎ ናይ ምትላል ክእለት እምበር ቅዱስ ቁርባንሲ ቦትኡ ከምኡ ኣይኮነን ብተወሳኺ እቶም ዝተቀበሉ ሰባት ድሕሪ መቅባሎም ገለገሊኦም ተመሊሶም ኃጢአት ስለ ዝገብሩ ኣብ ነፍሲ ወከፍ 40 መዓልቲ ነቲ ናይ ቅዱስ ቁርባን ስርዓተ ምንጻህ ክደጋግምዎ ይእዘዙ ወሲኾም ኣብቲ ዝተቀበሉሉ መዓልቲውን ዝኾነ ሰብ ከይትንክፎምን ዝኾነ ዓይነት ስራሕ ከይሰርሑን ኢዶም ወይ ገጾም ወይውን ሙሉእ አካላቶም ማይ ከይሕጸቡን ማይ ከይትንክፉን ይእዘዙ በአጋጣሚ ኮይኑ ከም ገለሉ ሰብ መጺኡ እንተሰዓሞም ወይ ብማይ እንተተሓጢቦም ከም ዝረኸሱ ጌርካ ይቁጸር እቲ ዘገርም ግን እዚዩ እቶም ሰባት ምስተቀበሉ ንፋስ በአፎም አትዩ ኬርክሶም ግዲ ዝፈሩ ኮይኖም ጨርቂ ኣብ ኢዶም ገይሮም ናአፎም ወቲፎሞ ንገዝኦም ዝኸዱ ምዃኖም እዞም ሰባት እዚኣቶም ድሕሪ እዚ ነገር እዚ ካብ ሰሙን እኳ ኣብ ዘይሓልፍ ግዜ እቲ ናይ ቀደም ባህሪኦም ስለ ዝድርኾም ኣፎም ካብ እከይ ዘረባ ኣይዓርፍን እዩ እዚኣቶም ስጋውያን ስለ ዝኾኑ ብኢዶም ገይሮም ደኣ ንሓንቲ መዓልቲ ነቲ ስጋዊ ኣፎም ይውትፍዎ እምበር ካብ እከይ ዘረባ ንኽርሕቆስ ንልቦም ኣይኮኑን ዝዓጽውዎ እምበር እቶም ፈቃደኛታት ኮይኖም ቅዱስ ቁርባን ዝወስዱ መንእሰያት ዋላ እኳ ኣብ ግዜ ንእስነትና ክንቅደሲና ኢሎም ነቲ ናይ ቅዱስ ቁርባን ስርዓት እንተተጠቐምሉ እቲ ቅዱስ ቁርባን እናበሉ ዝወስድዎ ወይንን ሕብስትን ነቲ መበቆላዊ ባህሪኦም ክልውጦ ኣይክእልን እዩ ምክንያቱ ቅዱስ ቁርባን ንስኻ ንኣምላኽ ክትስዕቦ ከም ዝወሰንካ ንምሕባር መዘከርታ ዝውሰድ እምበር ምንቲ ክትቅደስ ንኽቅድሰካ ወይውን ካብቲ ዓለማዊ ባህርኻ ክትልወጠሉ ተባሂሉ ዝተዳለወ ስርዓት ኣይኮነን ምክንያቱ መንፈስ ኣምላኽ ዘይብሎም ሰባት ብምኽንያት ቅዱስ ቁርባን ምውሳዶም መንፈስ ኣምላኽ ክቕበሉ ዝከኣል ኣይኮነን ነቲ ውሽጣዊ ባህሪ ክልውጥ ዝኽእል ሓይሊ ድማ መንፈስ ቅዱስ እምበር ቅዱስ ቁርባን ኣይኮነን ገሊኦም ሰባት ቅዱስ ቁርባን ድሕሪ ምውሳዶም ኃጢአት ንኸይገብሩ ወይ አንጻር ኃጢአት ንኽቃወሙ ዝኽእሎም ሓይሊ ዝረኽብሉ እዩ ዝመስሎም ስለዚ ድማ ብዙሓት ኣንስቲ ተዋህዶ ሰብኡተን ናብ ካልኦት ኣንስቲ ከይከዱ ስለ ዝፈርሃ ኣብ ግዜ ንእስነቶም ቅድሚ ዘበነ እርጋኖም ነቲ ቅዱስ ቁርባን ንኽወስድዎ ይህወኻኦም እንተኾነ ግን ወላ እኳ እንተወሰድዎ ቅዱስ ቁርባን ኃጢአት ንኸይትገብር ዝኽልክል መልአኽ ወይ ኃጢአት ንኸይትገብር ዝኽልክል መንፈስ ኣይኮነን ቅዱስ ቁርባንሲ ወላ እኳ ነቶም ናይ ክርስቶስ ኢየሱስ ድሑናት ነቶም መንፈስ ኣምላኽ ድማ ዘለዎም ኣመንቲ ንበረኸትን ንሓይልን ክኾኖም ዝኽእል እንተኾነ እቶም መንፈስ ኣምላኽ ዘይብሎም ረሲኣን እንተወሲዶሞ ግን መቕጻዕትን መርገምን ጥራይ ዝስዕቦም እምበር ካብኡስ ንኽቕደሱ ዘኽእሎም መንፈሳዊ ሓይሊ ኣይረኽቡን እዮም ዓለማውያን ንሕና መንፈስ ኣምላኽ ኣለና ይብሉ እዮም እንተኾነ ግን እዚ ክብሉ ግድን እዩ ሰይጣን እውን እንተኾነ ኣነ መልኣኽ እየ ክብል እምበር ኣነ መስሓት እየ ክብል ኣይደልን እዩ ኣብ ገለገሊኦም ሰባት ግና በቲ ቅዱስ ቁርባን እናበሉ ዝወስድዎ ባህላዊ ስርዓት ኣቢሉ ናይ ሃይማኖት መልአኽ ሰይጣን ማለት ካብ ሰይጣን ዝተላእኸ ጋኒን ስለ ዝኣቶም ቅዱስ ቁርባን ድሕሪ ምውሳዶም ኩሉ ባህሪኦም ክልወጥ ይኽእል እዩ ፈዛዛትን ድንዙዛትን ይኾን እሞ ኣብ ዓይንቲ ሰባት ከም ቅዱሳት ኮይኖም ንኽረኣዩ ይሕግዞም ብጠባዮም እውን ዝተለወጡ ኮይኖም ክርከቡ ይኽእሉ እቲ ውሽጣዊ ባህሪኦም ግና በቲ ዝሓደሮም ጋኒን ይጽቀጥ እምበር ፍጽምና ዘለዎ ለውጥስ ኣይረኽቡን እዮም እቲ ቅዱስ ቁርባን እውን ሰይጣን ዝጥቀመሉ መንገዲ እዩ እምበር ካልእ ኣይኮነን ልቢ ናይቲ ህዝቢ ኣብቲ ሃይማኖት ምእንቲ ክሕይልን ኣብ ሃይማኖቱ ሙሉእ ልባዊ ጥጋበት ከም ዝህልዎም ንምግባርን እምበር ሰይጣን ሓልዮት ሰብ ኣገዲስዎ እሞ ሰባት ናብ ኣምላኽ ንኽምለሱ ኢሉ ኣይኮነን ነቲ ኣርቲፊሻል ብተንኰል ዝተሰንዐ ናይ ሓሶት ቅዱስ ቁርባን ዝሰርዐ ከምቲ መጽሓፍ ቅዱስ ዝሕብረና ኣብ ግብሪ ሐዋርያት ምዕራፍ 16 ገሊጽዎ ዘሎ እታ ጠንቋሊት ነቶም ሐዋርያት ንሳቶም ብሓቂ መንገዲ ህይወት ይምህሩ ከም ዘለዉ ኣብ ቅድሚ ብዙሓት ሰባት ማለት ሰማዕቲ ትዛረብ ነበረት በሉስከ ወንጌል ዶ ሓራ ብዘይወፁ ጠንቈልቲ ይስበኽ እዩ እታ ሰበይቲ ደኣ ከመይ ኢላ ደድሕሪ ሐዋርያት እናኸደት ንሳቶም መንገዲ ሓቂ ይምህሩ ከም ዘለዉ ክትምስክረሎምን ነቶም ህዝቢ ንዕኦም ስምዕዎም ክትብሎምን ከኣለት ሰይጣን ዶ ብዘይ ሓሳብ ተጋጊዩ ሰናይ ይገብር እዩ
ኣይፋሉን እታ ጠንቋሊት ትዛረቦ ዝነበረት ቃላት እኳ ጥዑይ እንተመሰለ ግናኸ ካብ ሰይጣንሲ ገለ እኳ ጽቡቕ የለን እታ ሰበይቲ ነቲ ምስክርነት ናይቶም ሐዋርያት ክድግፍ ምኽኣላ ምስጢሩ ገፊሕ እዩ ሓደ ካብኡ ድማ እቶም ሐዋርያት ንዝዘርእዎ ዘርኢ ንምብንቋስን ንዕኦም ነቶም ሐዋርያቱን ኣብ ኢድ ሰብ ከም ዝወድቁ ንምግባርን እዩ ዝነበረ እታ ጠንቋሊት ደጋፊቶም እኳ እንተመሰለት ግናኸ ውሽጣዊ ምስጢሩስ ካልእ እዩ ነይሩ ከመይሲ እዞም ክልተ ሓይልታት ብስውር ኮነ ብግሁድ ንሓድሕዶም ክጋጨው እምበር ክደጋገፉስ ኣይክእልን እዮም ምኽንያቱ ብርሃን ምስ ጸልማት እንታይ ሕብረት ኣለዎ ዝብል ቃል ሓቂ ህያዊ እቲ ሰይጣን ዝሰርዖ ብሓሶት ዝተሰንዐ ቅዱስ ቁርባን እውን ፍሪኡ ጥፍኣት እንተዘይኮይኑ ካልእ እንታይ ክኸውን ይኽእል እቲ ዕላማ እውን ሃይማኖታዊ መስርሕ እምበር ካልእ ኣይኮነን ዘገርም እዩ እቲ ናይ ባህላውያን ቅዱስ ቁርባን ክዳሎ ከሎ ኣጋንንቲ ተኣኻኺቦም ድግምታዊ ሓይሊ ከም ዝህልዎን መናፍስቲ ዝመሓላለፍሉ ናይ መሰጋገሪ መስርሕ ከም ዝኸውንን ገይሮም እዮም ዝጥቀምሉ ነቲ ዝኣተውዎ ሰብ ድማ ኣእምርኡ ከም ዝድፈንን ሃይማኖተኛ ከም ዝኸውን ገይሩ ከም ዝቖጽርን ልቡ ብብዙሕ ዝዓይነቱ ሕልምታት ከም ዘዕለቕልቕን ይገብርዎ ንገለገሊኦም ለይቲ መጺኦም ነቶም ሰባት ኣብ ግዜ ድቃሶም ይጸቕጥዎም እቲ ካብ ኩሉ ዝኸፍአ ድማ ልክዕ ከምቶም ናይ ኣምላኽ ሰባት እቲ ናይ ሓቂ ቅዱስ ቁርባን ክወስዱ እንከለዉ ምስ ክርስቶስ ኢየሱስ ዝሓብሩን ተማቐልቲ ኣካል ክርስቶስ ኢየሱስ ክኾኑ ዝኽእሉ ከምኡ ድማ እቶም ብባህላዊ መንገዲ ናይ ሓሶት ቅዱስ ቁርባን ዝወስዱ ሰባት ካብ ኣካል ሕብረት ሰይጣናዊት መንግስቲ ተማቐልትን ምስ ኣጋንንቲ ሕቡራትን ይኾኑ ንድሕሪት ተመሊሰ ኣቐዲሙ ካብ ዝተፈጸመ ካብ ሕሉፍ ኣጋጣሚታት ሓደ ክምስክረልኩም መቸም ኣነ ኣገልጋሊት ሰይጣን ከም ዝነበርኩን ናይ መንግስቲ ሰይጣን ስርዓት ድማ ካብ ዝዓበየ ክሳዕ ዝነኣሰ ብደቂቕ ከም ዝፈልጦን ኣቐዲመ ገሊጸልኩም እየ ሓደ ግዜ ኣብ መስርሒ ቃልሲ ኣብ ውግእ ተጸሚደን ከለኹ ካብ ዝረኣኽዎ ብርቱዕ መንፈሳዊ ውግእ ከዘንትወልኩም ሓደ ክርስቲያን ኣንጻር ኣጋንንቲ ብምውጋእ ኣሸጋሪ ኮይኑ ስለ ዝተንስአ እቲ ብኣጋንንትን ብኣገልገልቲ ሰይጣንን ዝውሃቦ ዝነበረ ናይ ውግእ ግብረ መልሲ ድማ ካብቲ መንፈሳዊ ንጥፈታቱ ክዓግቶ ስለ ዘይከኣለ እቲ ኣንጻሩ ዝካየድ ዝነበረ ናይ ኣጋንንቲ ውግእ እቲ ዝለዓለ ዓቕሙ ብኣዲኡ ኣቢልካ እቲ ውግእ ከም ዝካየድ ተገብረ ዝተፈላለያ ሃይማኖተኛታት ኣንስቲ ናብ ኣዲኡ ተላኢኸን ምስ ኣዲኡ ግዜ ከሕልፋ ጀመረ ብፍላይ ከዓ ሓንቲ ሰበይቲ ሃይማኖታዊ ዕላላትን ሃይማኖታዊ ኣስተምህሮታትን እንሃበት ኣንጻር እቲ ናይ ኣምላኽ ሰብ ከም ትለዓል ንምግባራ ብቐጻሊ ክትሰርሕ ጀመረት እታ ሰበይቲ ናይ ተዋህዶ እምነት እዩ ዘለዋ ምስ ናይ ተዋህዶ ባሕታውያን ኣገልገልቲ ሰይጣን ዝኾኑ ደብተራታትን እናተራኸበት ብርቱዕ ሰይጣናዊ ሓይሊ ተመሊኣ ናብታ ኣዲኡ ናይቲ ክርስቲያን ትኸይድ ነበረት ኣደ ናይቲ ክርስቲያን እውን እምነታ ተዋህዶ እዩ በዚ ኸምዚ እቶም ኣጋንንትን ኣገልገልቲ ሰይጣንን ንውግእ ክጥዕመሎም ዝኽእል ገፊሕ ኣፍ ደገ ስለ ዝረኸቡ እቲ ውግእ ኣብ መንጎ ሰራዊት ሰይጣንን ኣብ መንጎ እቲ ናይ ኣምላኽ ሰብን ኣዝዩ ከቢድ እናኾነ መጸ እታ ኣዲኡ ነቲ ናይ ኣምላኽ ሰብ ድማ በታ ናይ ሰይጣን ተላኣኺት ዝኾነት ሰበይቲ ተደፊኣ ቅዱስ ቁርባን ከም ትወስድ ተገብረ እቲ ቅዱስ ቁርባን ድማ ኣብ ነፍሲ ወከፍ 40 መዓልቲ ንኽትወስዶ ወሰነት በዚ ኸምዚ ድማ ሰይጣናዊ ሓይሊ ኣብ ህይወታ ክደራረብን ክዓብን ጀመረ ብዙሓት ኣጋንንቲ እውን ተወሰኽዋ እዞም ኣጋንንቲ እዚኣቶም ድማ ነቲ ውግእ ብምክፋሎም መልክዑ ክሳዕ ዝልወጥ ጌሮም ኣበርትዕዎ ኣነ ንባዕለይ ኣብቲ ውግእ ነይረ ዓቕመይ ብዘፍቅዶ ዘበለ ድማ በቲ ኣብ ውሽጠይ ዝነበረ ሓይሊ በርቲዐ ብጭካኔ ተዋጋእኩ እንተኾነ ግና እቲ ክርስቲያን ነቕ ምባል ኣበየ ብዙሓት ኣገልገልቲ ሰይጣን ድማ ኣብቲ ውግእ ረገፉ ብዙሓት ኣጋንንቲ እውን ካብቲ ውግእ ሓዲጎምና ጠፉ እቲ ኣገልጋሊ ኣምላኽ ነቲ ብቅዱስ ቁርባን ኣቢሉ ዝተኣኻኸቦ ናይ ውግእ ሰራዊትን ሰይጣናዊ ናይ ድግምቲ ሓይልን ድማ ብመንፈስ ኣምላኽ ኮይኑ ኣስተውዓሎ ነቲ ምስጢር ኣምላኽ ስለ ዝገለጸሉ ኣንጻር እቲ ዝተኣኻኸበ ድግምታዊ ሓይሊ ክዋጋእ ጀመረ ብኡንብኡ እቲ ኣትኪሉ ዝዋጋእ ዝነበረ ሰራዊት ሰይጣን ፋሕብትን ኣተወ
እቲ ብቅዱስ ቁርባን ኣቢሉ ዝተኣኻኸበ ድግምታዊ ሓይሊ ድማ ተቃጸለ። ኣነ በቲ ፍጻሜ ናይቲ ውግእ ኣዝየ ተገረምኩን ሰንበትኩን። እቲ ውግእ ከመይ ይኸውን ከም ዘሎ ንምርድኡ ክሳዕ ዝጨንቀኒ እቲ ፍጻሜ ልዕሊ ኣእምሮ ይኮነ። እቲ ኣገልጋሊ ኣምላኽ እዚ ምግባሩ ኪኣኽሎስ ነቲ ኣብ ክዳውንቲ ናይቲ ቅዱስ ቁርባን ክትወስድ እንከላ ኣዲኡ ለቢሳቶ ዝነበረት ዙርያ መልኪቱ ድማ ክዋጋእ ጀመረ። እቲ ኣገልጋሊ ኣምላኽ ነዚ ምስጢር እዚ ክፈልጦ ዝኽእል ኮይኑ ኣይመስለናን ነይሩ። ምክንያቱ ዝበዝሑ ኣገልገልቲ ኣምላኽ ኣብ ውሽጢ ሰብ ዘሎ ሰይጣናዊ ሓይሊ ድኣዮም ዝዋግእዎ እምበር ነቲ ኣብ ክዳውንቲ ሰብ ክዳሎ ዝኽእል ድግምታዊ ሓይልስ ኣያቕልብሉን እዮም። እቲ ሰብ እቲ ግና ነቲ ብኣጋንንቲ ዝተዓቀበ ሓይሊ ድማ ከም ክኖን ከበላሽዎን ጀመረ። ኣብቲ ቅዱስ ቁርባን ዝወሰደትሉ ክዳውንቲ ማእለያ ዘይብሉ ድግምታዊ ሓይሊ እዩ ተዳልዩ ነይሩ። ምክንያቱ ኩሎም ቅዱስ ቁርባን ዝወስዱ ሰባት ክዳውንቶምን ከይተረፈ በቲ ሰይጣናዊ ሓይሊ ከም ዝምላእ እዩ ዝግበር። ልክዕ ከምቲ ኣብ ክታብን ኣብ ናይ ሓመድ ጸበልን ድግምትን ከምኡውን ኣብ ካልእ ነገራት ዝዳሎ ሰይጣናዊ ሓይሊ ከምኡ ድማ ኣብቲ ቅዱስ ቁርባን ንኽወስዱ እቶም ሰባት ዝለብስዎ ክዳውንቲ ብርቱዕ ድግምታዊ ሓይሊ ከም ዝህሉ እዩ ዝግበር። እቲ ናይ ኣምላኽ ሰብ ነዚ ከምዚ ዝዓይነቱ ድግምቲ ኣዕነወ። እቶም ንውግእ ሓገዝ ንምግባር ዝተላእኹ ኣጋንንቲ ድማ ክዓርፍሉ ዝኽእሉ ባይታ ክሳዕ ዝስእኑ ኮኑ። በዚ ከምዚ ድማ እቲ ውግእ ብዓወት ናይቲ ክርስቲያን ተወድአ። ኣብቲ ዝቐጸለ ግዜ ግና እታ ሰበይቲ ማለት ኣዲኡ ደጋጊማ ነቲ ቅዱስ ቁርባን ስለ ዝወሰደቶ ክዳውንታ ኮነ ኣካላታ ብኣዝዩ ብዙሕን ብርቱዕን ሰይጣናዊ ሓይሊ ከም እትጸዓን ተገብረ። እቲ ውግእ ድማ ንኻልኣይ ግዜ ኣንጻር እቲ ክርስቲያን ብዝለዓለ መልክዕ ተጀመረ። ነዚ ውግእ እዚ እቲ ክርስቲያን ክምክቶ ኣይከኣለን። እዚ ዝኾነሉ ምኽንያት ድማ እቲ ክርስቲያን ንውግእ ዝኸውን ግዜን ዕድልን ብምስኣን እዩ። ከምዚ ንምግባር ብወገን ኣጋንንቲ ሰፊሕ ምድላዋት ተገይሩሉ እዩ። እቲ ክርስቲያን ክፈላለዮ ክሳዕ ዘይክእል ብብዙሕ መንገድታት ውግእ ተኸፍተሉ። ኣያናይ ሰራዊት ካበይ ተበጊሱ ከምኡ ድማ ኣያናይ ሰራዊት ነናይ ዕላማ የጥቅዓሎ ክፈላለዮን ነኒ ዝግብኦ ግብረ መልሲ ክህቦን ብዘይ ምኽኣሉ ድማ ኣብ ሰራዊት ሰይጣን ልዑል ናይ ዓወት ጸብለልትነት ተረኽበ። ኣብቲ ናይ ካልኣይ ዙርያ ውግእ እውን ማእለያ ዘይብሎም ኣጋንንትን ኣገልገልቲ ሰይጣንን ተወቂዖም እዮም። ኣነ እውን ብወገነይ ኣብቲ ውግእ ስለ ዝተወቃዕኩ ካብቲ ዓብዶ ውግእ ረሓቅኩ። እቲ ድሒሩ ዝቐጸለ ናይቲ ውግእ ፍጻሜ እውን ብዓወት ኣጋንንቲ ተወድአ። እቲ ሽግር ነቲ ክርስቲያን ዝሕግዝዎ ናይ ጸሎት ሰባት ኣይነበርዎን። ነቲ ውግእ በይንዩ ዝምክትዎ ዝነበረ። ኣብቲ ውግእ እቶም ኣጋንንቲ ንሓድሕዶም ክበራረዩን ክደጋገፉን እንከለዉ እቲ ናይ ኣምላኽ ሰብ ግና ብዘይካ መንፈስ እግዚኣብሔር እንተዘይኮይኑ ኣብቲ ውግእ ዝድግፎ ክርስቲያን ኮነ ነቲ መስመር ናይቲ ውግእ ተቐቢሉ ዘብርዮ ሰብ ኣይነበሮን። እቲ ዝዓበየ ናይ ክርስቲያናት ጸገም እዚ እዩ። መብዛሕትኦም ክርስቲያናት ብሓደ ኣእምሮን ብሓደ ልብን ኮይኖም ናይ ሕብረት ውግእ ኣንጻር ጸላእቶም ኣይከፍቱን እዮም። እቶም ዝበዝሑ ነናቶም ግላዊ ሽግር ስለ ዘለዎም ኣብ ግዜ ውግእ ስለ ርእሶም ካብ ምጽላይ ሓሊፎም ንሓድሕዶም ብዙሕ ኣይሰምሩን እዮም። ተዋጋእቲ ሰራዊት ሰይጣን ግና ኣብቲ ውግእ ልዑል ሓደላዊ ስምረትን ምትሕግጋዝን እዩ ዘለዎም። ብተወሳኺ ክርስቲያናት ብዙሕ ዘቕልብሉ ሓደ ሽግር ኣሎ። ስድሮም ቅዱስ ቁርባን ተባሂሉ ንዝፍለጥ ናይ ተዋህዶን ካልኦት ሃይማኖታትን ስርዓት ኣብ ነፍሲ ወከፍ 40 መዓልቲ ክከታተሉ እንከለዉ ኣብቲ ቅዱስ ቁርባን ዝወስድሉ ግዜ ብርቱዕ ሰይጣናዊ ሓይሊ ተመሊኦም ናብ ገዝኦም ብምኻድ ነቲ ቤት ብሰይጣናዊ ናይ ድግምቲ ሓይሊ ከም ዘዕለቕልቕ ይገብርዎ ከም ዘለዉ ብዘይምፍላጦም እዩ። ነዚ ምስጢር እዚ ዝፈልጥዎ ውሑዳት ሰባት ጥራዮም። ስለዚ እምበር ናይ ቅዱስ ቁርባን ነገር ከምዛ ቀዲመ ዝገለጽክልኩም እዩ ዝመስል። እቲ ኣመንቲ ስርዓት ተዋህዶ ምእንቲ ክቅደሱ ኢሎም ዝወስድዎ ሕብስትን ወይንን መጋበርያ ሰይጣን ደኣ እምበር መሳርሒ ጽድቅስ ኣይኮነን። እዚ ስርዓተ ምንጻህ እዚ ድማ ጽውጽዋያዊ ናይ ጣዖታውያን ኣስተምህሮ እምበር ካልእ ኣይኮነን። በቲ ሃይማኖታዊ ስርዓቶም ዝፈጠሮ ቅዱስ ቁርባን ወሲዱ ሓቀኛ ምቅዳስ ዝረኸበ ሰብ እውን የልቦን። ከመይሲ ኣምላኽ ብመንገዱ እምበር
بمنجدي سرعات سب أي كيدنيو كالأي أبزبن إرجانكا منصح طاغوتاوين أمنت سرعات توهادون كالوتن مس أرجو قدوس قربان وسيدنا كنت سهينا إلهم سلاز حسبو كن قدوس قربان موسادهم زلو جزء لك هايمانوت كم زي بلهم كينهم زدليو حتيات نخجبرو كأيدي كم زي بلهم فتحات كينهم ميتونحو مالتيو دهرزي حتيات مقبار تجيبهم بسجامس أرجو بز خمس دما أنفتهم ناموت أبيلكا مقعز مسكونه كلا أماراتون سلازي بلهم جلا من قصة سمايات انت أتنا هاي فلتنيو إلهم قدوس قربان كستوي جمرو أبجزي نسنتهم نعمل خزيق لغلوس مس أرجو جنا زجلابت جزية سلسانو كيفتو نعمل كذكروا يقدروا بز خمس دما قدوس قربان يوزدو أنا قرابي سلازدما من قصة سمايات كأتوز العدلنيا النابلو نجزء رسوم يدعى عسو هتي قدوس قربان موساد مالت دما نقويتا مقبال مالت كان زغونا جيرم يوم زغطروا هتي قويتا مقبالن قدوس قربان موساد دما فلليو انتاي كم زغونا ايفلتون يوم انتخونا جن تحق انيا مستيرو هتي نقويتا مقبال كالي هتي قدوس قربان موساد دما كالي نقويتا مقبال مالت بقويتا يسوس كريستوس آمينكا بمنفسو داقم كتولت كاللخا مالتيو قدوس قربان موساد مالت جن نايتي يا منفساوي مستير استقبره داقما يلدت مسالين مسكرن سجان دمن كريستوس يسوس نكخون تباهيلو استقبره سرعتيو مبار سب نقويتا زقبللو سرعتن منقدن مالتي ايكونن مرحتي هايمان التوهادوغنا نتينا قدوس قربان موساد حقنيا ترغمو لويطوم نغويتا مقبال مالت قدوس قربان موساد مالتيو بمبال نلبي سبات برقيق زخونه مستيراو سحتت طواويمون ادناغيرمون نالو سبات غنا قدم كريستوس يسوس كمناي غلي مدحانيهم كقبلون بمنفسو دما داغم كولودن يوزغبا بدهرزي اتبعين سغا زيره مس كريستوس يسوس زغبرو حدنت نممسكارن ناي كريستوس كم زخونو اب حسابهم دما قوامي مذكرتا مئنتي كونم بعين سغا زرأ بمثالي دمن سغان كريستوس يسوس تباهيلو زوسد ناي سرعاته قدوس قربان حبستي كما قالون مسلن جدن يوهبهم كابو استرفغن بسرعات توهادو زغبر قدوس قربان مهرو سحتتن سرعات طاطاويانن طرايو قدوس قربان كوزدو زغبهم سبات منفس املاح نزلوهم قدوسات سبات امبر منفس سيطان نزلوهم رخصات سبات نخوزدو ايتسرعلومن قدوس قربان نخوزدو زفقدلهم نتوم بكريستوس يسوس داغم زتولدو ياوان كريستيانات دامبر نطاوتاويانن نسعبتي جزاء رسوم منسي هذه سرعات زي ايتوهابومن امنتي سرعات توهادو غنا حمامو قابه تباهيلوم زفلطو اغاننت صيروم مسناي كله كفاتهم كلويم ناتي قدوس قربان تباهيلو زصواع حبستن وينن زوسدو انتخونه كن اتقدس قربان انابلو زصوعو ويدن حبستن منفس املاح كونه سم كريستوس يسوس ابو يلن هتي ابو زصوعو سمون افاوي ناي تاريخ سم دامبر اتني حقي سم كريستوس يسوس سايكونه هتي سرعو قدوس قربان اون سيطان زتقملو دغمتاو حيلنبر اتني حقي هيوت زب قدوس قربان سيايكونن اتسرعات قدوس قربان ناي طاوتاويان امنتي توهادو ناتي قدوس قربان انابلو زصوعو سرعاتهم مس مصحف قدوس ادقيلهم دا سلاز تقملو نبر اتسرعاتهم سي سرعات قدوس قربان تباهيلو نخفلت دمن سغان غويتا انا تباله كصواع زغبا اينبرن انتخونه كن سيطانون نغزا رسو برهان كمسل سلاز دلي يازياتون امنت املاح كمسلوم زخل سرعات قدوس قربان كمزسرعو انت غبرهم زغر ما يكونن مغنياتو زياتهم سي بتكونع منجدي نكريستوس يسوس كيف لطون داغم كيتولدون انكالوس انتخونه كن سغون دمن كوزدو مدلايوم مرغم ابرس مرغم يوسخو دالو امبر نمنصاهم سي زخاون نايكونن اتني حقي من صحاسي قدم بكريستوس يسوس امينكا داغم بمولاد يوز جمر زياتهم ام نفس وكفهم منفس اغانن تنبر
መንፈስ እግዚአብሔር ሲያርከብኒ እተቅዱስ ቁርባን ዝብልዎ ስርዓቶም መሮጦም ቆልትን ፍልጠት ጣዖታውያንን እንበር ህይወት ዝህብሲ አይኮነን እትንሕና አመንቲ አምላኺና ምባሎም ድማ አፋዊ ጥራዩ ባፎም እኳ ንሕና አመንቲ አምላኺና እንተበሉ ብግብሮም ግና ዓለውዎ እቲ በአምላኽ ዲሕና ኢና ምባለውን ንክርስቶስ ኢየሱስ በታሪኽ ነበረ ያ ነበረ ዳ ንስሙ ይፈልጥዎ እምበር እቲ ህይወት ዝህብ ቃል ሐቂ ዝኾነ መንገዱን መንፈሱን አብኦም ስለዚ ሓደረ ነቲ ስሙ ድማ ባፎም ጥራዮም ዝፈልጥዎ እምበር መንፈስ ስሙ አውሽጦም አይርከብኒ ስለዚ ድማ በሐቀኛ ዝኾነ መንገዲ አይፈልጥዎን እዮም ኢየሱስ ክርስቶስ ግና በሐቂ ንሱ መንፈስ እዩ እቲ ኢየሱስ ዝብል ስሙን መለለይ ናይቲ መንፈስ እዩ ስለዚ እቲ ኢየሱስ ዝብል ስም ንባዕሉ ግዛእ ርእሱ መንፈስ እዩ እቲ ኢየሱስ ዝብል ስም መንፈስ ካብ ኮነ ስለዚ እዚ ስም እዚ አምላኽ ድማ እዩ ዝደለዮ ይገብር ኣብ ዝተጸዋዓሉ ስፍራ ድማ ዝርከብ ንሱራት ሓራ ዝገብር ንሙታት ድማ ህይወት ዝህብ ክቡር ስም ድማ ጣዖታውያን አመንቲ ስርዓት ተዋህዶ ግና ነዚ ስም እዚ ብግቡእ አይፈልጥዎን እዮም ጥራይ ዘይኮነስ እንታይነቱን ብዙሕ ዝርድኦም አይኮነን አምላኽ ምዃኑ እኳ እንተ ተቐበልዎ እቲ ናይ መንፈሱ መላኽነትን ስርሑን መንገዱን ግና ገና አይተገልጸሎምን ስርዓቶምን ስርዓት ተኻሉ እንከሎስ አመንቲ አምላኽ ከም ዝኾኑ ከምስሎም ክሳዕ ዝኽእል ምስ ናይ መጽሓፍ ቅዱስ ስርዓት ዝተዳቐለ ሓቂ ዘምስልን ዘደናግርን ናይ ቅዱስ ቁርባን ስርዓት ብምድላዎም ንብዙሓት መንነቶም ከዊሎምሎም አባጊዕ መሲሎም ይረአይዎም ኣለዉ እዚ ግና ከምቲ መጽሓፍ ቅዱስ ዝበለ እዩ እቶም መራሕቶም አምላኽ ዘይኣዘዞ ትእዛዝ እንኣዘዙ እቲ ህዝቢ ንስርዓት በዓላት ከም ዝግዛእ ገይሮሞም ከለውስ ነቲ ሓሰር ዝኾነ ኣስተምህሮኦም ምስቲ ህያው ዝኾነ ቃል ሓቂ ደባሊቖሞ ዝዛረብሉ ብምዃኖም ብዙሓት ሰባት ክሳዕ ዝደናገሩ እቲ ጥዑይ ካብቲ ክፉእ እውን ፈላልዮም ክርድእዎ ክሳዕ ዘይክእሉ ኮይኖም ኣለዉ መጽሓፍ ቅዱስ ግና ኣቐዲሙ ከም ዝበለ ነዞም ነቢያት እዚኣቶም ኣይለኣኽክዎምን ግናኸ ጐየዩ ኣነስ ኣይተዛረብክዎምን ግናኸ ንሳቶም ተነበዩ ኣብ ምኽረይ ውዒሎም ነይሮም እንተ ዝኾኑስ ቃላተይ ንህዝበይ መስምዕዎም ካብቲ ክፉእ መንገዶምን ካብ እከይ ግብሮምን ከኣ መመለስዎም ካንዶ ናይ ቀረባ ኣምላኽ ጥራየ ናይ ርሑቕ ኣምላኽሲ ኣይኮንኩንዶ ይብል እግዚኣብሔር ኣነ ከይርእዮስ ሰብዶ ኣብ ስውር ስፍራ ክሕባእ ይከኣለዩ ይብል እግዚኣብሔር ሰማይን ምድርን ዝመልእዶ ኣነ ኣይኮንኩን ይብል እግዚኣብሔር ነቲ ሓሊመ እናበሉ እቶም ብስመይ ሓሶት ዝንበዩ ነቢያት ዝብልዎ ሰማዕኩ እዝስ ኣብ ልቢ እቶም ሓሶት ዝንበዩ ነቢያት ጽበራ ልቦም ክሳዕ መዓስ ክጸንሕ እዩ ከምቲ ኣቦታቶም ምእንቲ በዓል ንስመይ ዝረስዕዎ ንሳቶም በቲ ንሓድሕዶም ዝዘራረብሉ ሕልምታቶም ዶ ንህዝበይ ስመይ ከረስዕዎ ይሓስቡ ኣለዉ እቲ ሕልሚ ዝሓለመ ነቢ ሕልሚ ይዛረብ እቲ ቃለይ ዘለዎ ከኣ ብሓቂ ቃለይ ይንገር ሓሰር ምስ እኽሊ እንታይ ኣለዎ ይብል እግዚኣብሔር ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻን ኣይኮነን ይብል እግዚኣብሔር ስለዚ እነሆ ነቶም ንሓድሕዶም ቃለይ ዝሳረቑ ነቢያት እጥልቐሎም ኣለኹ ይብል እግዚኣብሔር እነሆ ነቶም ልሳኖም ኣልዒሎም ይብል ኣሎ ዝብሉ ነቢያት እጥልቐሎም ኣለኹ ይብል እግዚኣብሔር እነሆ ነቶም ሕልሚ ሓሶት ዝንበዩ ንህዝበይ ከዓ እናተዛረቡ ብሓሶቶምን ብድፍረቶምን ዘስሕቱ ነቢያት እጥልቐሎም ኣለኹ ይብል እግዚአብሔር ኣነስ ኣይለኣኽክዎምን ኣይኣዘዝክዎምን ነዚ ህዝቢ እዚ ድማ ዝዓብስሉ የብሎምን ይብል እግዚአብሔር ትንቢት ኤርምያስ ምዕራፍ 23 ካብ ጥቕሲ 21 ክሳዕ 32 እምበኣር ነቢያት ተዋህዶ ንኣረጋዊ ዘገልገለ ኣብ ሰማይ ዓስቡ ክረክብ እዩ ናብ ሲኦል ንኸይኣቱ ድማ ካብ ጥፍኣት ክወሓሰዩ ወዘተ እናበሉ በኣስማት እቶም ንሳቶም ዘኽብርዎም ኣስማት በዓላት ንሰዓብቶም ይንበይሎም ኣለዉ ብስም ኣረጋውን ብስም ካልኦትን ድማ ካንቱ ተስፋ ንሃቡ ንብዙሓት ይጥብሩ ኣለዉ ምናልባት ንገዛእ ርእሶም ከም ናይ ስሕተት ነቢያት ገይሮም ኣይቆጥሩን ይኾኑ ብቐደሙን መስሓቲ ዘበለ ኩሉ ንገዛእ ርእሱ መስሓቲ ከም ዝኾነ ገይሩ ኣይሓስብን እዩ መስሓቲ ከም ዝኾነ ገይሩውን ንዓመፅኡ ኣያግህዶን እዩ ነቢያት ተዋህዶ ድማ ከምኡ እቲ ብስም መርያምን በኣስማት ካልኦት ጣዖታትን ኣብ ቅድሚ ሰባት ዝዛረብሉ ተስፋ ናይ ሓሶት ትንቢት ከም ዝኾነ ገይሮም ኣይገልጽዎን እዮም እንተኾነ ግን ንስም ማርያምን ንስም ካልኦትን ዘገልገለ ዘበለ ኩሉ
عسبو كاب أملاخ كقبليو نابلو زي مصحف قدساوي كانتو تسفى اندهابو ينبي اللو مصحف قدس جنا نزيهم بقلتي أكالعم كم زد ما بلا أب نبيات سمريا دما عشنة رئيخو بسم بعل تنبيو نهزبي إسرائيل لا سحاتو إرمياس معرف 23 تقصي 13 سلازيم بار زوم مملختي بعلات زغونو هزبي أملاخ كوانت زي لاقم نحنا دك أملاخ إنا كبلولو زخلهم محسوي ما انت كرخبو حق إذا مثل قدوس قربان انت سرعو كابو حالفهم دما نحنا هياوان دك أملاخنا انت بلو اتخمز مقبارهم جزاوي نايبل عن مستن ربح زهد كاموخان حالفو هيوت زلبسلو كنعو قدنا كوينو كلوات ايكلني نساتهم دانا بأملاخ يملسون بر أملاخ سينا من قدوم ما يملسني دد حري سرعات السب وناي كيدني أبزبنا إرقانهم قدوس قربان وسيدهم كنتوه من دلايمون كانتيو كنتوه انتقوي نمسي أبسرعاتهم كوينهم أم مخري تنعات رئيسهم دما دويلهم قدوس قربان كوزدو زي كونس قدم نابق الكريستوسن نام منفسون يملسون ما بدحرزي قدوس قربان انت وسدو نيوت كونومي انت أبا هيمانوت أبوتاتومن أبا حقوتاتومن تنعم ببهلي نبريا نبرا ناقويون كاللو قدوس قربان موسادهم قنا فريو هيوت زي كونس نفردن مرقمن ترايو كونوم زخل سالساي دحرموت زقبر سرعة منصح تختلتي سرعة امنت هيمانوت توعدو اتيك قداما يوم زقبرو عشنت كأكلتي دحرايم يزقدد بهيوت كلو نأملاخ كسمرو زي تخالومسي دحرموتهم كنتفو مدلايوم نسمعيهم كوا جنكيو اتسرعة فتحات النابلو زتوعوا سلاموتات زقبر تصلوت أسمات بوزحات النات اوعكا زقبر فتحات نقول عقوا قطعشولو زي كال فلسفنا دنا قريمبر ازس ترجمو كوا كوهابلو زك الايكونن سبسي ياي بجبرو زي صدقس ገንዘብ ከፊልካ ብስተገብረ ስርዓተ ፍትሐዶ መንግስተ ሰማያት ከአትዊ ከአሊ የግዳስ እዚያቶም ከበልዑን ክሰትዩን ስለ ዝደልዩ እዚ ስርዓት እዚ ስለ ህርፋን ከብዶም ዘዳለውዎ ስርዓት ጥራዩ ኣብ ሃይማኖት ተዋህዶ ብዘይካ በሓደጋ ሞይቱ ሬስኡ ድማ ዘይተረኸበ ሰብ ገዲፍካ ንኻልእ ኩሉ ንዝሞተ ሰብ ሬስኡ ናብ ቤት መቕደስ ወሲዶም ስርዓተ ፍትሐት ይገብሩሉ እቲ ሬስኡ ኣይተረኸበን ዝበሃል ሰቡን ወይ ኣውግ ንዝሞተ ወታደር ወላውን ሬስኡ ኣይረኸብ እቲ ስርዓተ ፍትሐት ድሕሪ ሞት ይግበረሉ በዚ ድማ ሰልዲ ይእክቡ ስርዓተ ፍትሐት ካብ መጽሓፍ ቅዱስ ዝረኸብዎ ወይ ድማ ምስ መጽሓፍ ቅዱስ ኣዳቂሎም ዘዳለውዎ ስርዓት ኣይኮነን እዚ መሰረቱ ካብቲ ጣዖታዊ ኣስተምህሮኦም ሓደ እዩ በሉስከ ሰልዲ ከፊልካ ክትነጽሃሉ ዝከኣል መንገዲ እንተዳልዩስ ደቂ ሰባት ደኣ ስለ ጽድቂ እንታይ ኣትከሞም ምስ ሞትካ ዶ ምንጽሕ ኣይቀልልን ጥራይ ደኣ ሰልዲ ዝኸፍለልካ ርኸብ እምበር በዚ ኸምዚ መንግስተ ሰማያት ምእታውሲ ብጣዕሚ ይቀልል እዩ በዚ ኸምዚ መንግስተ ሰማያት ዝእትዎ እንተኾይኑስ ድሕሪ ሞትካ ስለ ምፍታሕካ ነቶም ካህናት ዝኽፈል ገንዘብ ምቕራብ ጥራይ እዩ ዘድሊ ምኽንያቱ ካህናት ተዋህዶ ስለ ገንዘቦም ክብሉ ክፈትሑኻ ናይግድን እዩ ስለዚ እቲ ዘገድስ ምስ ሞትካ ስርዓተ ፍትሐት ክትረክብ እምበር ብህይወት ከለኻ ስለ ጽድቂ ክትቃለስ ዘገድድ ኣይኮነን እዚ ብተዋህዶ ጽቡቕ ንዝገብር ኮነ ክፉእ ዝገብር ኩሉ ድሕሪ ሞቱ ስለ ዝፈትሕዎ በዚ ኸምዚ ድማ መንግስተ ሰማያት ምእታው እንተሃልዩ እምበር ካብ ህዝቢ ተዋህዶስ ብዘይካ እቶም ፍትሐት ዘይተገብረሎም ውሑዳት ሰባት ገዲፍካ ኩሎም ናብ መንግስተ ሰማያት እዮም ዝኣትዉ ማለት እዩ ምኽንያቱ ተዋህዶ ንዘበሉ ስርዓተ ፍትሐት ስለ ዝግበረሎም ካብ ሓጢኣቶም ከዓ ካብ ተፈትሑ ስለዚ እዚኣቶም ብግብሮምን እምነቶምን ዘይኮነስ ገንዘቦም ከፊሎም ዝረኸብዎ ጽድቂ ኣለዎም ማለት እዩ እዚኣቶም በዚ ኸምዚ ድማ መንግስተ ሰማያት ክንኣቱ ኢና ኢሎም ካብ ዝኣምኑ ስለዚ እዚኣቶም ሲ ብገንዘብ ዝመጽእ ጽድቂ ርእሶም እምበር ጽድቂ ኣምላኽሲ ኣይፈልጡን እዮም እምበር ኣስተምህሮ ሃዋርያትን ነቢያትን ተዋህዶ እዚ ኣብ ዓለም በብዓይነቱ ናይ ስሕተት እምነታት ሃሎሞ ኩሉ ብኽፍኣትን ጉርሕን ዝተመልአ እዩ ተዋህዶ ግና ብዕሽነቱ መወዳድርቲ የብሉን እሞ
عميقو كفات زعلمه ناي متلال قرحي تملئهم زدالو وسرعتي ونختبلو بزح زد في الرايكونم مغنياتو تعوية أمرو زلو وسبدو نزيه أستمرو إزي كدالو مخال نيرو سلازي قلد آدفينو من تخوين مبر كونيلوم نمسحات زقبرو نكي استعادقو سبات انتزدالو ونيرومسي نمسحات كتك أملو زخلو بزح زعينتو تنكولاوي قرحي متتقمو نيروم ديابلوس قنا ندون قرنوهم كم دفعة تقيمو أنا تيروم نزي فلتوو قدنا بناي هاسا سلبان فلتت بهاوري كم زقويو قبرهم توادو بمتن عبيت دون قرنوهم التحساسبهم دما بسحتتو معك أني يبلون زياتهم كاب كلو هايمانوت ناتنا يبلس زبلوم قانين أبو أمرهم مالو ندهري تمليسة قرب كزنتو لكم مچم تاريخ هيوتي فليتكم معلقم أنا أجرجالي سيطان كمزين أبركون انتقنا كمنجس سيطان أمليته نابجزي أبير كمستس أجعكون أقدم جاليت لكم هذا جزء ناب إرترا كيدا دبر بيزن أبز بحال قدام ناب حتاويان سفرة أجداسي سرح ككايت تأزيزنا بركو ناب تقدام مسكتكو أتوم أبو زلو أجاننتي بملؤم رأخو هذا عبي قبل دما أبو رأخو إذا قبل زي ملاخ سيطانيو بعين السجا دما زرع يكونن أبتكزيتي أنا ناب دبر بيزن زخط كله مغنيات هذا أجلجالي أملاخ أباس مرا كوينو نتي أب دبر بيزن زلو سرعة محدرة كبل عشون نتوم أبو زم حدو أجاننت دما كأجر جروم كشب رومن سلز جمريو دبر بيزن بهايمانوتاوي من قدي أمرو زحز نخلو مستوعال حزبي إرترا دما كدفن زغل بزح دقمتاوي حيلي زتعك أبرلو سفرايو نزا حيلي زدما نخلو إنا تزاور كورا أخوه أبتك زيتي وطور نايوغ كونت سلاز نبرا بمنفس كوينة زنك أساق أسنيرا مبر أتسقاوي أكالاتيسي مسايا نبرا أتسرحيون منفساو سرحيت سلاز نبرا مستم بحثاويان كزرارب كونا كراخب زدليني عينا برن بجاكا اتي بسيم فيليبوس زبهال سم زجزء قانين مسراويتون انت زي كوينو خاء مسكالوت جزيه احلفكن دحرزي اتزدليني نتفتات اكايده نابتي كعيلو استمززكو كالئ السفرة تملسكو اتي كمسكرو زدليني ازي السعبيو توادو سلمنتاي ناتنا يبلز الزبلات تحساسبا أبات تحساسبهم كمزهلو كمستقبره كريئي انكاللخو بزح زدن نقني زانتاتات كابكالوت أقلقلت سيطان سمعكو الزانتا زون باقاننتي تواهيدو كمستقبره فلتكو بتنقرتي دما بلبي سحاكو حدا كابتي بزح زانتاتات دما كمزي السعب زبليو حدا قزي مسولوني زبهال نقوست آليان متيو نناي كنيشان كاتوليكن مسلمنان توهدون مرحتي ببحادة أوعو أنا هايمانوت يتبق أنا كيحيش إلو كمزحاتتهم نساتهم دما كمز السعب النابلو كمز ملسلو نيزنتو كداماي نتينا كنيشا مسحاتتو مجمريا كنيشا يبلس بدحريو دما توهدو إلو ملسة نكاتوليكن نمسلمنان بدحريت أكتاتيلو سرعهم بدحريو دما ناي كاتوليك تحاتيتو كمزي إلو دما ملسة مجمريا كاثوليك يطبق دحر دما توادو بلا نكينشان مسلمنان دما بدحري تسرعون بدحريون ناي مسلمنا مرحي تحاتيتو نسون مجمريا مسلمنا يطبق كالاي دما توادو بلا نكاثوليكن كينشان دما بدحري تسرعون بدحرزي ناي توادو مرحي دما تحاتيتو كمزيلو دما ملسه كاب كله هايمانوتات توادو يطبق نقص مسلني بدحريو خاص إلو مسحاتتو اتناي توهدو مرح دما دحري توهدوس كال ايفلطني إلو ملسلو نقص مسلني دما نتي ناي توهدو مرحي حجي كيب نابوتخا دحرزي علت كندزي ناباي مصا دغيمه كحتك يابلو اتسب اي دما ابزي نسخا اتبلو زلخا علت سي كاباخا زعبي غاشا علنمو كمصكا ايكلني إلو ملسلو نقص مسلني دما كاباي زعبي غاشا اللوكا إلو آتري روحاتتو اتسب اي دما هو كاباخا زعبي غاشا علني إلو ملسلو
مثلا دما بلدحن أنا بزعلة زيك أتيرك الله أنت تعرفك دما شعو كريك إلو فكروا سردو بدحرزي هتسبعي أبقطروا أيترخبن نجوس مثلا دما بزي تقطعوا وتهدراتو لإخو نخنت وأزز እቶም ወታደራት ኣብ ደብረ ቢዘን ምስ በጽሑ ድማ እቲ ቆጸራ ዝተገብረሉ ሰብኣይ ሞይቱስ ክቕበር እንከሎ ኣርከብዎ ብድሕሪ እዚ ተመሊሶም እቲ ፍጻሜ ንንጉስ መሰለኒ ነገርዎ ንጉስ መሰለኒ ድማ ነዚ ሰሚዑ ኣማን በኣማን ሃይማኖት ተዋህዶ እዩ ሓቂ ካብ ኩሉ ሃይማኖታት ድማ ሃይማኖት ተዋህዶ ይበልጽ በለ ዝብል ዛንታ ናብ ኩሉ ህዝቢ ተዋህዶ ከም ዝበጽሕን ከም ዝዝርጋሕን ከም ዝተገብረ ኣዕለሉኒ نزان تازي اتحقنيا مستيرو كما يكن زخونه اتم مرحتي هيمانوتك تحاتيتم ديوم زبل حتى مساقربكو زغرمن زسحق الملسي يرخبكو اتزانتا لبولديو اتي نزان تازي زمحازه اغلغال سيطان دما باغاننتي تازيزيو اداليو اتزانتا حقي زمسل مثالي አለዎ نزان تازي ابلب سبات كم زحدر ምግባር ድማ ብዙሓት አጋንንቲዮም ናብ ስራሕ ተመዚዞም እዛን ታዚ ንብዙሓት ሓቂው ዝመስሎም ሓቂ ስለ ዝመስሎም ድማ ብዙሓት ሰባት ነዛን ታዚ ኣፎም መሊኦም ይዛረቡሉን በሃይማኖት ተዋህዶ ይምክሑ ከም ዘለው ናፍለጡኒ እቲ ዛንታ ክሳብ ሕጂ ብብዙሓት ሃይማኖታውያን ዝኾና ደቂ ኣንስትዮ ከምኡ ድማ ብገለ ደቂ ተባዕትዮ ደጋጊምካ ከም ዝንተወሉ ይግበራሉ ብዙሓት ካብ ኣንስቲ ተዋህዶ ኣብ ዘዘበኑ ነዛን ታዚ ከዘንተዋ ከም ዝተመደባን ድሮን ብዙሓት በዛን ታዚ እናዓለላ ሃይማኖታዊ ተልእኾታትን ይፍጽማ ከም ዘለዋን ፈለጥኩ ዛንታ ሃይማኖት ተዋህዶ ዝበዝሕ ግዜ በኣንስቲ ኣቢልካ ከም ዝንቶ እዩ ዝግበር እተን ነዚ ፍሉይ ዕላማ እዚ ዝተመዘዛን ከምኡ ድማ እተን ናይ ሃይማኖት ኣጋንንቲ ዝሓደርወንን ኣንስቲ መብዛሕተን ከምዚ ዝስዕብ ምልክት ኣለወን ከም ማህረምቲ ዝመስል ሕማም ሕቖን ኣብ ኢደንን ኣእጋረንን ዝፍጠር ቅርጥማት ዝመስል መንከስትን ቀልቀልጢፉ ዝለዋወጥን ዝዘባበልን ቃንዛ ኢድን እግርና ኣለወን ኣብ ካለ ኣካላትኑን የሐማ ይሐውያ እቲ ሕማም ኩሉ ግዜ ብኸምኡ ይመላለሰን ካለ በብዓይነቱ ዝለዋወጥ ሕማሙን ኣለወን ናብ ሕክምና ምዝኸዳ ድማ ዝበዝሕ ግዜ ብሓካይም ሕማምኪ ኣይተገልጸልናን ዝብል መልሲ ይወሃበን እቲ ከምዚ ዝኾነሉ ምኽንያት ድማ እቶም ኣብ ውሽጠን ዝሓደሩ ኣጋንንቲ ኣብ ውሽጠን ብዙሕ ዝዓይነቱ ሓይሊ ስለ ዝቐምጡን ኣብ ኣካላተን ድማ ብዙሕ ዝዓይነቱ ምንቅስቓሳት ስለ ዝገብሩን እዩ እዘን ኣንስቲ እዚኣተን ናይ ሃይማኖት ተልእኾኛታት ስለ ዝኾና ኣብ ገግዚኡ ዝተፈላለየ ሓይልን ዝተፈላለዩ ኣጋንንትን ምእንቲ ክውሰኽወን ኣብ ዝተፈላለየ ዓመታዊ በዓላት ናይ ገዳማትን ዓመታዊ በዓላት ናይ ንግደታትን እናዞራ ክሳተፋ ይእዘዛየን ብፍላይ ከዓ ኣብ ደብረ ሲናን ካልኦት ናይ ባሕታውያን ገዳማትን ዓመታዊ በዓላት ኣብ ዝግበረሉ ግዜ ኣብቲ መስዋዕቲ ንኽካፈላን ኣብቲ ኣኼባ ክሳተፋን ብጥብቂ ስለ ዝእዘዛ ዳርጋ ዝበዝሓ ነቲ ዓመታዊ በዓላት ከይተሳተፋ ኣይሓልፋኦን ንገለ ውሑዳት ኣንስቲ እቲ ዝወሃበን ትእዛዝ ምስጢራዊ እዩ እቲ ብውሽጠን ዝንገረን ምስጢር ድማ ንማንም ኣይዕልልኦን እየን ንሰብኣየን ይኹን ንውላደን ክዕልልኦ በዚ ከምዚ ድማ እቲ ምስጢር ክዛረባሉ ኣይፍቀደለንን ኣብ ርእሲ እዚ ክጸድቃ ከም ዝኾናን ነቲ ንጥፈት ድማ ክተጋሃሉ ከም ዝግበአንን ስለ ዝንገራ እቶም ነዚ ዝነግርዎን ኣጋንንትን ባሕታውያንን ሰራዊት ሰይጣን ምዃኖም መብዛሕትአን ኣይፈልጣን እየን ነተን ኣንስቲ እቲ ምስጢር ክንገረን እንከሎ ገለገሊአን ብሕልሚ ኣቢልካ እዩ ዝንገረን ገለገሊአን ድማ ባሕታውያን ከም ዝንበዩለን ይግበር ገለገሊአን እውን እቲ ምስጢር እቶም ኣብ ውሽጠን ዝሓደሩ ኣጋንንቲ እዮም ዝነግርዎን እቶም ኣጋንንቲ ድማ ናይ እግዚአብሔር መላእኽቲ ከም ዝኾኑ ጌሮም ገዛእ ርእሶም ስለ ዝገልጹለን እተን ኣንስቲ ዝተኣዘዝኦ ዘበለን ምግባር ይተግሃን ይጎያን ናብ ሻውዓይ ካሴት ይቕጽል
كوت بالي زيدك فرنا عرفوي كعلي تغسين حسن